ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ሓፍትና ዮርዳኖስ ገብረ መስቀል ካብ ዋሽንግተን ዲሲ፣ ኣብቲ ከባቢ ኢኺ ዘለኺ መስለኒ ዮርዳኖስ ሓፍተይ። ኣደ ወንበር ናይ ማሕበር ደቂ ኣንስትዮ ኤርትራውያን ኣብቲ ከባቢ ትርከባ ኢኺ። ሶ ቀንዲ ሎማዓንቲ ደዊለልኪ ዘለኹ ዮርዳኖስ ሓፍተይ፣ ሓንቲ ፍላየር ስለ ዝመጸትኒ ብዛዕባ ዝካየድ ዘሎ ናታትክን ኣኼባ ንዕለት 22 ወርሒ ፌብሩዋሪ ቁሩብ መብርሂ ክትብኒ እየ ዝሓትት ዘለኹ። I hope you don't mind. No, not at all. Thank you, ዮናታን ሓወይ። ከም ዝበልካ ዮርዳኖስ ገብረ መስቀል እየ ዝበሃል። ተቐማጢት ሜሪላንድ እየ። ኣደ ወንበር ናይ ማሕበር ኤሪትሪያን ውመን ኦርጋናይዜሽን፣ ማሕበር ደቂ ኣንስትዮ። እወ። ቅድሚ ሕጂ እውን ዮርዳኖስ ሓፍተይ ኣብዚ ራድዮ ኤረና መጺኺ ነርኪ፣ ሓቀ? Yes. ኦኬ፣ ኣይረሳዕኮን ማለት እዩ። ስለዚ እስከ ቁርብ ምናልባት መብርሂ ክኾነና፣ እዚ ማሕበር ናይ ደቂ ኣንስትዮ ኤርትራውያን ሓድሽ ኣይኮነን፣ ጸኒሑ እዩ ምሽ? ተዘይተጋግየ 5 ዓመት ገለ ጌርክን ኣለኽን። ጽቡቕ ኣሎ። ኦኬ። እስከ ምናልባት ነዞም ኩሎም ተኸታተልቲ ድምፂ ራድዮ ኤረና መብርሂ ክኾነና፣ እንታይ እዩ ቀንዲ ዕላማ ናይዚ ማሕበር እዚ ክተብርህልና? ናይዚ ማሕበር እዚ፣ ከም ዝበልካ ኣብዚ ዋሽንግተን ዲሲ ኣብ ሰለስቲኡ ከተማ ንቕመጥ፣ ከምኡ እውን ካብ ርሕቕ ዝበለ እውን ዝመጻና ኣለዋ። እወ። ዕላማ ናይዚ ማሕበር ደቂ ኣንስትዮ ክትብል ከለኻስ ከምዚ ንደቂ ኣንስትዮ ጥራሕ ክትቃለስ ተውፅኦ ዘለኻ ወይ ከምኡ ኮይኑ ዝስምዖ ብዙሕ ሰብ ኣሎ። እወ፣ ዋላ ንዓይ ሓቂ ሓሽ። ግን ብዙሕ ነገራት እዩ ዝዓምም። ንሕና ክነውፅኦ ከለና፣ ክንሓስቦ ከለና ሲ ንከምኡ ጥራሕ ንውፅዓት ደቂ ኣንስትዮ ኦፍ ኮርስ ኣለዋ። ንሱ እውን ክንሕግዘን ነተን ኣሕዋትና ከም ደቂ ኣንስትዮ ስለ ንርዳእን ክንሕግዘን፣ ንሱ እውን ድልየትና እዩ ማለት እዩ። ግን ንሱ ጥራሕ ኣይኮነን ንዓና ዘውፅኣናስ፣ ከም ኣዴታት መጠን እውን ሕጂ ንሕና ኣብ ዋሽንግተን ዲሲ ኮሚኒቲ ኣለና፣ ስፔሻሊ ናይቲ ደላይ ፍትሒ ማለት እዩ። ኦኬ። ስለዚ ኮሚኒቲ ከፊትና ንደቅና ክኸድሉ ዝኽእሉ፣ ካልቸር ክመሃርሉ ዝኽእሉ ኮሚኒቲ እውን ንምኽፋት ንፅዕር ፀኒሕና ኢና ማለት እዩ። ከምቲ ዝበልካዮ ብቐዳማይ መፅየ ነይረ፣ ተፃዕሪ ኣብቲ ናይ 501(c) ምኽፋት በፂሕናስ፣ ድራር ጌርና ከማን ብኸምኡ እየ መፅየ ነይረ ብቐዳማይ። እወ፣ እወ። ያ፣ ስለዚ ብዙሕ እዩ ዝሰርሕ ዘሎ እዚ ማሕበር ናይ ደቂ ኣንስትዮ። ከምኡ እውን ንዝተፀገሙ እውን ንሕግዝ ኢና። ከምዚ ሕጂ ንምሳሌ ብቐዳማይ ዝነበረ ናይ ኤርትራውያን ረፊጂ ኣብ ኢትዮጵያ ዘለዉ ኣዋፂእና ሰዲድና ኩላህና ኣብኡ ዘለና ደቂ ኣንስትዮ ማለት እዩ። ከምኡ ቅድሚ ሕጂ ካልኣይ ግዜ ንገብር ኣለና እቲ ናይ ኢትዮጵያ። ኣብዚ ሕጂ እዞም መናእሰይ እውን ምእንቲ ሃገሮም ዝቃለሱ ዘለዉ እወ። ንዕኦም እውን ነቶም ዝተሃሰዩ ገለ ኣዋፂእና ከም ኣዴታት መጠን ሓገዝ ኣበርኪትና ኣለና። ብዙሕ ነገራት ዋው። ኢና ንገብር ማለት እዩ። ኣይኮ፣ ጽቡቕ። እሞ እዚ ደኣ እሞ ናይ ብሓቂ ክድገፍ ዘለዎ እንዲ። እሞ ዮርዳኖስ ሓፍተይ፣ ሕጂ ስታይ ከምዚ ክትሕብርኒ ጸናሕክሲ ደለይቲ ፍትሒ ትብል ቃል ኣምሊቕክለይ ኖ። ሕጂ እዚ ዕድመ እዚ ንኹሉ እዩ ሓቀይ፣ ዋላ ንበዓል ኣነ ከም ኣባላት ናይ ህግደፍሲ ክንመጽስ are we welcome? You are welcome. እንድሕር ደኣ ክትመጽእ ኩሉ ሰጊርካ ክትመጽእ ተኽኢልካ። እወ። You are welcome, of course. ከምቲ ብቐዳማይ ዝበልክዎ እዩ፣ ኣብ መርዓ ኣብ ካልእ እኮ ብሓደ ኢና ንውዕል። ጸገም የብልናን፣ ቤተሰብና ኣለውና ማለት ንሕና ኩሉ ንሕና ኢና እኮ። ዋው። በቲ ንሕና ኢና ዘለና። ስለዚ why not ምስ ኣሕዋትና ክንውዕል ኢና ኢለን ኩሉ ሰጊረን፣ ኩሉ ሰጊሮም፣ ሰጊረንን ሰጊሮምን እንድሕር ደኣ መጺኦምሲ፣ ጽባሕ ንግሆ እኮ ብሓደ እዩ ምንባርና ክኸውን ኣይተርፍን እዩ። ስለዚ of course ናትና እንድዮም ንሶም ከኣ። ሕጂ ናብቲ ናይ ማሕበር ደቂ ኣንስትዮ ትብል ክመለሰኪ። ኣብዚ ሕብረተሰብና ማለት እዩ፣ ኣብዚ ቃልሲ ንፍትሒ ንኣብነት፣ ክሳብ ሕጂ ብዙሓት ደቂ ኣንስትዮ ኣይሳተፋን እየን ነይረን። እንድሕር ተዓዚብክዮ፣ ንሰን ምስ ዝሳተፋሉ ከዓ እዩ ኩሉ ሻብ ዝያዳ ዝዕምር ይበሃል። ሓቂ እውን እዩ። ተረዲእኽኒ? ስለምንታይ እዩ ከምኡ ኢልኪ ትሓስቢ? ወል፣ እንታይ ስፔሻል ኣለክን እዩ? ስፔሻል ናትና ሓንቲ ነገር ክነተግብራ እንተ ደኣ ፅዒርና ሲ፣ ማለት ንከታተላ ኢና፣ ንገብሮ ኢና። ምናልባት ኣብቲ ምስቲ ደቂ ኣንስትዮ ይክእላን እየን ዝበሃል ተተሓሒዙ እውን ክኸውን ይኽእል። እቲ ዘበርትዓና ክንገብራ ኢና ኢልና ክንገብሮ ንኽእል ክኸውን ይኽእል። ብሓደ ከዓኒ ሓደ ደቂ ተባዕትዮ ጥራሕ ተኮይኖም ደቂ ኣንስትዮ ተዘይወፅአን ሲ፣ ብሓደ ኢድካ ክተጣቕዕ ኣይትኽእልን። ክልቴኻ ተወሃሂድካ ክትገብሮ ከለኻ ግን ርሑቕ ክትከይድ ትኽእል ኢኻ። ስለዚ እቲ ደቂ ኣንስትዮ ዘይምህላው ሲ በቲ ሓደ ሳይድ ይጎድለካ ኣሎ ማለት እዩ። እታ ሓንቲ ኢድካ ጣቕዒት ክትገብር ስለ ዘይትኽእል ብሓንቲ ኢድካ እንድሕር ደኣ ትፍትን ሃሊኻ ኮይንካስ ርሑቕ ኣይትኸይድን ማለት እዩ። ስለዚ ተረዲኤኪ። ተዋሂድካ ክትገብሮ እዩ። ከዛርበኪ ኢለ እየ ዮርዳ ሓፍተይ። ንስኻትክን ኣብ ዘለኽናሉ ኩሉ ሻብ ዕሙር ምዃኑ እየ ዝኣምን። እስከ ሕጂ ቁሩብ ምናልባት ንዓና ከም ደቂ ተባዕትዮ ከዓ ሓበሬታ ክኾነና እንታይ ኣሎ ንስኻትክን ካባና ትጽበይኦ? ካባኹም፣ ካብ ኣሕዋትና ካብ ሰብኡት ንጽበዮ ኣጆኽን ምባል፣ ማለት ሕጂ ንኣኼባታት ይሳተፉ፣ ኣብ ኩሉ ይመጹ እዮም፣ ግን ደቂ ተባዕትዮ ጥራሕ እዮም ዝመጹ። ኣንስቶም ሒዞም ኣይመጹን እዮም። ግን ከኣ ደቂ ኣንስትዮ ኣይሳተፋን እየን ዝብል ዘረባ ትሰምዕ ማለት እዩ። እተን ደቂ ኣንስትዮ እኮ እተን ኣንስቶም፣ እተን ደቆም ተሓዋዊስና ኢና ኩላህና ደቂ ኣንስትዮ። ስለዚ እንድሕር ደኣ ሒዝካዮ ዘይመጺኻ፣ እንድሕር ደኣ ደየሳቲፍካያስ፣ ኣበይ ዘለዋ ደቂ ኣንስትዮ ደኣ ክመጻ እሞ? ስለዚ ንዕናይ ናትኪ ድምፂ እውን ይቁፀር እዩ። ናትኪ ድምፂ እውን ዋጋ ኣለዎ እሞ ክትከድለኪ ኢሎም ኣተባቢዖም ከምፅእወን። እዚ ሕጂ ማሕበር ናህና ደቂ ኣንስትዮ ሲ ንኸምኡታት እውን ንዕኦም እውን ንክሕግዞም እዩ። ምክንያቱ ብዙሓት ኣለዋ ዘይወፃ። ኣነ ንባዕለይ ካብተን ዘይወፃ ዝነበርኩ ቆሊሕ ኢለ ክርኢ ሰብ ዘይክእል ዝነበርኩ እየ። ስለዚ ሕጂ ግን ንህለኹ በቲ ማሕበር ደቂ ኣንስትዮ ተተባቢዐ ኣብ ከምዚ ክዛረብ እውን በቂዐ ማለት እዩ። ስለዚ ንዕኦም እውን ንሕግዞም ኢና ዘለና ክወፃ ከተባብዓ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ኣብ ክፉት መድረኽ ኦፕን ማይክ ሓፍትና ኣደ ወንበር ናይ ማሕበር ደቂ ኣንስትዮ ኤርትራውያን ኣብ ዋሽንግተን ዲሲን ከባቢኣን ዮርዳኖስ ገብረ መስቀል እያ ምሳና ዘላ። ዮርዳኖስ ሓፍተይ፣ ሕጂ ኣብ ዝካየድ ከምዚታት ስራሕ፣ ንጥፈታት፣ ምንቅስቃስ ክትርኢ ከለኻ፣ ኩሉ ሻብ ኣብዚ ከምዚ ዓይነት ተበግሶታት ክትወስድ ከለኻ፣ ብዘይገድስ እንታይ ዓይነት ብድሆታት የጋጥመካ እዩ። እስከ ንገርኒ፣ እንታይ ኣሎ ሓንሳብ ሓንሳብ ክትፈትሕዎ ግዜ ተጥፍኡሉ ማለት እዩ? ትስዕርዎ ዘለኩም፣ ክትዕርይዎ ዘለኩም፣ ወይ ዝመፀኩም ዕንቅፋት ተሎ፣ ኩሉ ሲ ኢዚ ከይድኒ፣ ሓቀይ? ኣይከይድን። እወ፣ እስከ ሓደ ክልተ ንገርና፣ እንታይ ኣሎ? እቲ ዝፅዕረሉ ካብቲ ናይ ደቂ ኣንስትዮ ማሕበር ኢልካ ክተውፅእ ከለኻ ሲ ከምቲ ዓንተወይ ዝበልናዮ፣ ከምዚ ናይ ደቂ ኣንስትዮ ተፈልየን ንበይነን ከምዚ ንሕክል ዘለና ኮይኑ ዝስምዖም ኣለዉ፣ ወይ ከዓ ንደቂ ኣንስትዮ ካብ ደቂ ተባዕትዮ ከም ንፅሎም ዝመስሎም ኣለዉ። ኣብ ከምኡታት መሰናኽል የጋጥመካ እዩ። ሕጂ ሃገር ከምዚ ኢላ እንዳሃለወት ሲ ብሓደ ማሕበር ናይ ደቂ ኣንስትዮ ንበይነን ሲ እንታይ ወፅዓ ክትፈትሓ ኢኽን? ከምዚ በቃ ንወፅዓ ደቂ ኣንስትዮ ጥራሕ እዩ ዝመስሎም ኣሎ። ንወፅዓና ነቃልስ ኢና፣ ግን ንዕኡ ጥራሕ ከም ዘይኮነ ክርድኡልና ደሊና። ንሕና እውን ብዙሕ ቃልሲ ኢና ኣካይድና ንኽንፈጥሮ ነቲ ማሕበር ናይ ደቂ ኣንስትዮ። ምክንያቱ ሲ እቲ ዘይርድኦም ዘሎስ ንሕና እኮ ሓገዝ እዩ እቲ ማሕበር ደቂ ኣንስትዮ ምቋሙ ሲ። ከም ዝበልኩኻ እተን ደቂ ኣንስትዮ ኣተባቢዑ ናብቲ ቃልሲ እውን ንኽመፃ ዝገብር ዝሰርሕ፣ ኮንፊደንስ ክስምዐን ነብሰ ተኣማንነት ተሰሚዕወን ንኽመፃ ናብቲ ቃልሲ እውን ዝገብር ሲ እቲ ማሕበር ደቂ ኣንስትዮ እዩ። ንሱ ክርድኡ ዘይምኽኣሎም ጥራሕ ግን ኣብቲ ትሕቲ ማሕበራት፣ ትሕቲ ንምንታይ ሕጂ ማሕበር ደቂ ኣንስትዮ ትብላ ኣለኽን፣ ንምንታይ ትፍለያ ኣለኽን፣ ንምንታይ ገለ ዝብል መሰናኽል ይመፀካ። ተፈሊኽን ዲኽን? ኣይተፈለናን ማለት ኣሎ እንድዩ ማሕበራት ናይ ኩሉ ናይ ደቂ ተባዕትዮ ናይ ደቂ ኣንስትዮ። ግን ከዓ እዚ ሕጂ ናይ ደቂ ኣንስትዮ ማሕበር ጥራሕ እዩ። ተፈሊና ግን ኣይኮነን ማለት፣ ናይ ደቂ ኣንስትዮ ማሕበር ስለ ዝወፀ ካብቲ ሕብረተሰብ ወይ ካብ ሰብኡት ተፈሊና ክንገብሮ ንኽእል መገዲ ኣሎ ማለት ኣይኮነን። ግን ተረዳዲእና ምናልባት እቲ ድምፅናስ ሞር ኣብቲ ምሳና ዝኾና ደቂ ኣንስትዮ ከማና ዓይነት ደቂ ኣንስትዮ ክስማዕ ሞር ይኽእል ይኸውን። ሞር እንታይ ሽሙ እውን ክስማዓና ይኽእል ይኸውን። ኣብኡሲ ከምዚ ሰልፍ ተኣማንነት ከምዚ ምስ ደቂ ኣንስትዮ፣ ምስ ከማኻ ደቂ ኣንስትዮ ተኮይንካስ ሞር ክትዛረብ ትኽእል፣ ክትገልፆ ትኽእል ነገራት ይህሊ። ስለዚ ሓጋዚ እቲ ማሕበር ደቂ ኣንስትዮ ዋላ ነቲ ቃልሲ እውን ብጣዕሚ ሓጋዚ እዩ። ምክንያቱ ኣብኡ እንድሕር ደኣ ሓይለን በርቲዐን ኣፈን ከፊተን ኣብቲ ካልእ እውን ክሕግዛ ስለ ዝኽእላ፣ በርቲዐን ንክሕግዛ ስለ ዝኽእላ፣ ስለዚ ንፅቡቕ ስለ ዝኾነ ሲ ብኡ ተረዲኦም ኣጆኽን በርትዓ፣ ኣበርትዓ ከዓ ንኸማኽን ዝኣመሰላ ኢሎም ከተባብዑና፣ ከበራትዑና ይላበዎም ነቶም ሰብኡት። ምክንያቱስ ንሕናስ ሓገዝቶም ምዃንና ማለት ንሕና ነተን ደቂ ኣንስትዮ ኣማዕቢልና ኣበራቢርና እንተምፂናየን ሓገዝ ናቶም እዩ፣ ሓገዝ ናይ ኩላትና እዩ። ስለዚ ንሱ ተረዲኦም ክሕግዙና ኣጆኽን ኢሎም ከበራትዑና ንላቦ እምበር ከምኡ ዓይነት መሰናኽላት ነይሩ። ዮርዳኖስ ሓፍቲ፣ ሕጂ ነዞም ቁሩብ ምናልባት ድንጉይ ኢሎም ነዛ ስቴሽን ዝወልዕዋ፣ ምስ ሓፍትና ዮርዳኖስ ገብረ መስቀል ኣዶ ወንበር ናይ ማሕበር ደቂ ኣንስትዮ ኤርትራውያን ኣብ ዋሽንግተን DC ኢና ንዕልል ዘለና። ንዕለት 22 ወርሒ 2 ኣኼባ ሰሚናር ጉባኤ ተዳልዩ ኣሎ። እስከ ምናልባት ዮርዳኖስ ሓፍተይ፣ እዚ ማሕበር እዚ ካብ ዝፍጠር 5 ዓመት ካብ ገበረ፣ እስከ ካብ መጀመርያ ክሳብ ሕጂ ተበፂሑ ዘሎ ደረጃ እንታይ ፖዚቲቭ ርኢኽሉ? ወይ ገለ ነገር ዲፌክቶታት ነይሩ ተኮይኑ ተዓርዩ ዶ? እስከ ቁሩብ ኣብዚኣ ክተብርህልና። እቲ ዝረኣኽዎ ማለት ምስቲ ግዜ እንዳ ከም ዝበልካ ብዙሕ ማሕበራት ናይ ደቂ ኣንስትዮ ሲ ኣይፀንሐን። ኦፍ ኮርስ ኣብቲ ናይ ህግደፍ ዘሎ ኣሎ፣ ንሱ እውን መገልገሊ ናይ ህግደፍ ኮይኑ እዩ ተሪፉ ዘሎ እምበር ብዙሕ ነተን ደቂ ኣንስትዮ ኣብቲ ውትድር ኣብ ኩሉ ዝካየደለን ዓመፅ ይኹን ዋላ ዝኾነ ነገር ክውከልአን ሲ ኣይረኣናን ማለት እዩ። መሳርሒ ናይቲ መንግስቲ ኮይነን እየን ተሪፈን ዘለዋ። ስለዚስ ፅቡቕ ዝኾነ ማሕበር ናይ ደቂ ኣንስትዮ ስጋዕ ሕጂ ኣይፀንሐን። ስለዚስ ንሕና ከዓ እንዳተምሃርና ኢና ንኸይድ ዘለና። ገና 5 ዓመት ገይሩ እዩ፣ ግን ስቲል እንዳተምሃርና ካብኡ ካብ ጌጋና እንዳተምሃርና እንዳዓበናን እንዳሓየልና ንኸይድ ኣለና ማለት እዩ። ግን ኣብዚ ውሽጢ 5 ዓመት ከም ዝበልካ ንኽንደይ ኣብ ዓመት ኣትሊስት ሓደ ግዜስ እንተወሓደ ሓደ ግዜስ ንሕግዝ ኢና ማለት እዩ። ወይ ከምዚ ተረኺቡሎ እንድሕር ዳ ኢሎምና ከምዚ ናይ በዓል ሶፋር ንሓገዝ ኢና ክነካይድ ፀኒሕና። ኣብ ሊብያ ዝነበረ ሓገዝና ኣበርኪትና። ከምኡ ከዓኒ ብሕማም ዝተጠቕዑ፣ እዚ ሓደ ግዜ ካንሰር እውን ተገይሩሉ ነይሩ ሓደ ሓውና ዝሓሙ፣ ከምኡታት ክርከብ ከሎ ተኣኪብና ጥርኑፋት እንተፀኒሕካሲ ሓገዝ ንክትገብር ቀሊል እዩ። ምሳኻ እንተ ደኣ ሃልየንሲ ከምዚኣ ተረኺባ ኣላ እሞ ንዕና በላ ተኢልካየን ምስቲ ዘለወን ርህራሀ ከም ኣዴታት ከዓ ብምዃነን ዓይነን ኣይሃስያንን ቀልጢፈን እንታይ ሽሙ ስለ ዝገብራስ ንብዙሕ ሓጊዝናሉ፣ ብዙሕ ኣገልጊልና ኣለና ማለት እዩ። ስለዚ እዚ ኩሉ ማሕበር ደቂ ኣንስትዮ ሃልዩ ተጠርኒፈን ፀኒሐን ወይ ከዓ እቲ ሓበሬታ ክበፅሐን እንተዘይክኢሉሲ ከምዚ ዓይነት ሓገዝ እውን ክርከብ ኣይምኽኣልን። ስለዚ ብዙሕ ስጋዕ ሕጂስ ሓያል ኣበርኪቱ ኣሎ። ጥራሕ እቲ ናይ ደቂ ኣንስትዮ ምምዕባል ጥራሕ ዘይኮነስ እቲ ሓገዛት እውን እቲ ንደቂ ኢላ ትፅዕሮ ንፅዕሮ ኮሚኒቲ ናይ ምኽፋት ድዩ ኣብ ብዙሕ ነገራት ተሳቲፍና ኣለና። ስለዚ ኣብ ውሽጢ 5 ዓመት ብዙሕ ኣበርክቶታት ጌርና ኣለና። እወ፣ ስለዚ ክሳብ ሕጂ ኣብዚ ዝሓለፈ 5 ዓመት ዝተኻየደ ዳርጋ ከም ዝሰምዓኪ ዘለኹ ዕግብቲ ኢኺ ዘለኺ። ካብኡ ንላዕሊ እውን ክቕፅል ከም ትደልዮ ኢኺ ትገልፅለይ ዘለኺ። ምናልባት ዮርዳኖስ ሓፍተይ ንዛ ንዕለት 22 ፌብርዋሪ ተዳልያ ዘላ፣ ከምቲ ዝረኣኽዎ ኣብቲ ስእሊ ከም በዓል ሜሮን እስቲፋኖስ ከምኡውን ካልኦት ኣጋይሽ እውን ዓዲምኩም ኣለኹም። እወ ሓቀይ? እወ፣ እወ። እስከ ቁሩብ ብዛዕባ እዛ ዕለት እዚኣ እንታይ እዩ ሰብ ዝፅበዮ ዘሎ? ባይ ዘ ወይ ኩልኹም ደቂ ተባዕትዮ ማሕበር ደቂ ኣንስትዮ ሰሚዕና ኢልኩም ገዛኹም ከይትተርፉ፣ ዋላ ንዓና እውን ደቂ ተባዕትዮ እቲ ማዕፆ ክፉት ምዃኑ ዕዱማት ምዃንና እያ ትገልፀልና ዘላ። ሶ እስከ ቁሩብ ናይዛ ዕለት እዚኣ ተዳልዩ ዘሎ እንታይ እዩ ዝፅበዮ ዘሎ ነዚ ህዝቢ? ኣውራ ዮናታን ሓወይ፣ ኣውራ ንዓኹም እምበረይ ከዓ። ምኽንያቱ ሲ ብዘይ ብኣኹም ዝኸውን ነገር የለን። ማሕበር ደቂ ኣንስትዮ ደኣ ይኹን እምበር ኩላህና ብሓደ ንገብሮ ነገር ስለ ዝኾነስ እቶም ደቂ ተባዕትዮ እውን ኣብ ጎድንና ኮይኖም ኣጆኹም ክብሉና ኢና ንፅበ ማለት እዩ። ብብዝሒ ይመፁና እዮም ኩሉ ግዜ ኣብዚ ከባቢ ዘለዉ። ክብረት ይሃቦም ኣኽቢሮም ይመፁና እዮም። ስለዚ ገለገለ ኣለዉ ናይ ደቂ ኣንስትዮ ጥራሕ ኮይኑ ዝርድኦም፣ ግን እዚ ናይ ኩሉ እዩ፣ ንኩላትና እዩ ማለት እዩ። እተን ደቂ ኣንስትዮ እቲ ድልየትና እንተዘይመፅኦም ክፈልጥዎ ኣይክእሉን እዮም። ዋላ ብኽፍኣት ዘይኮነስ ብግርህና ብዘይፍልጠት እውን ኣይትተሓጋገዝ እንተህሊ ትኸውን። ግን ኣብኡ ተመፂኻስ ዋላ እቲ ንደቂ ኣንስትዮ ምትብባዕ፣ ንደቂ ተባዕትዮ እውን ምትብባዕ፣ ምክንያቱስ ስፖርት ከም ዘድልየና፣ እንታይ ሓገዝ የድልየና፣ ኩሉ ነገራት ሲ ምሳና ይህን ምሂን ተተባሂልና ጥራሕ እዩ ክፈልጥ ዝኽእል ሰብ። ዮርዳኖስ ሓፍተይ፣ ምናልባት ዘይበፅሓኪ ከይከውን ደኣ እምበር፣ ኣባይ ናባኽን ይትረፍ፣ እንድሕር ደቂ ኣንስትዮ ዝእከባሉ ቦታ ኣሎ፣ ኣምላኽ ከምኡ ገይሩ ይፈጢርና፣ ንሕና ደቂ ተባዕትዮ ከዓ ናብኡ ኢና ንጎይ መብዛሕትኡ ግዜ። ስለዚ ክመፁ ከም ምዃኖም እየ ዝተኣማመን ክብለኪ ኢለ እየ። Thank you። ተስፋ ገብር ኣነ እውን ክመፁ ይፅበ። እወ። እታ ናይ በዓል ሜሮን ከዓ ሓቲትካኒ ነርካ። እወ። ኣብኣ ክቕፅለልካ ሜሮን ሓፍተይ፣ መቸም እግዚኣብሄር ባዕሉ ይኽፈላ ማለት እቲ ትገብሮ ነገራስ ብጣዕሚ ንክንደይ ወፃዓት ሓጊዘ። ስለዚ ከም በዓል ሜሮን ዝኣመሰላ፣ እዚ ማሕበር ናይ ደቂ ኣንስትዮ ከዓ ከም በዓል ሜሮን ዝኣመሰላ ደቂ ኣንስትዮ ክፈጥር እዩ ማለት እዩ። ስለ ዝፅዕርን ዝሓስብን ማለት እዩ። ከምኡ ሓይሊ ተሰሚዕወን ፍልጠት ረኺበን ሲ ኣብ ከምኡታት ዓይነት እውን ክሳተፋ፣ ህዝበን ከድሕና ኣለኹ ትብሎም ኣላ። ነዞም ኩሎም ጭኑቓት ዓቕሎም ዝፀበቦም ክንደይ ተርሁላ ማለት እዩ። ስለዚ ክትመፃና እያ፣ ብጣዕሚ ብሃንቀውታ ንፅበ። ገይሻ ክትመፃና እያ ማለት እዩ። መቸም ዋሽንግተን ዲሲን ከባቢኣን ኣይሕፍሮናን ይኾኑ። ካብኡ ዝኣክል ገይሻ ቅሰኒ። ገይሸን ይመፃና ኣሎ። ኣይሕፍሮናን ይኾኑ፣ ክመፁና እዮም ኢልና ንሓስብ። ከምኡ እውን ዶክተር ሰላም እውን ክትመፃና እያ። ስለዚስ ያ። ስለዚ ዕብይ ዝበለ ውራይ ኢኹም ኣዳሊኹም ዘለኹም። ዕብይ ዝበለ ውራይ እዩ ኣዳሊና ከምኡ እውን ዘለና። ምሸታዊ ትልሂት ከም ዘሎ እውን ሰሚዐ ኣለኹ፣ ሓቀ? እወ፣ ካብ ዋዕሮ ኣሕዋትና እውን ካብ ደንቨር ከዓ ክመፃና እየን። እተን እዚአን ሕጂ እተን ኣብቲ ስፒከር እየን ማለት እዩ እምበር፣ ኣጋይሽ ኦፍ ኮርስ ካብ ብዙሕ ከተማታት ይመፃና እየን ኣለዋ ደቂ ኣንስትዮ ንፉዓት ዓመት ዓመት ዝመፃ። ሕጅስ ከምዚ ጥራሕ ጃስት ኣኼባ ሰሚናር ዘይኮነስ ዋላ ናይ ሙዚቃ ምሸት ከም ዘሎ ከምኡ እዩ ተረዲእኒ፣ ከምዚ ኣብቲ ስእሊ ዝረኣኽዎ። እወ፣ ሰዓት 11 ናይ ንግሆ እዩ ዝጅምር፣ ስጋዕ ሰዓት 11 ናይ ምሸት ማለት እዩ። ኦኬ። ስለዚ ኣኼባ ክውዕል እዩ። ከምኡ ከዓኒ ንደቂ ኣንስትዮ መተባብዒ ንህቦ ሽልማት እውን ኣለና። ክንህብ ኢና ማለት እዩ። ኣብ መጨረሽታ ከዓ ሓጎስና መግለፂ ናይቲ ፅቡቅ ኣኼባ ዝወዓልናዮ፣ ናይቲ ብሓንሳእ ዝወዓልናዮ፣ ናይቲ ካብ ርሑቕን ቀረባን ተኣኪብናዮ ዘለና ከዓኒ ፀወታ እውን ናይ ምሸት ክህልወና እዩ። ስለዚ ኩሉ ዘጠቓለለ እዩ። ብጣዕሚ ክትፈትውዎ ኢኹም። ኩሉ ግዜ እቶም ዝመፁ ተሓጒሶም እዮም ዝኸዱ። ደቂ ኣንስትዮ ዋላ እተን ጌሸን ካብ ርሑቕ ዝመፃ ተሓጒሰን እየን ዝኸዳ። ስለዚ ኣጆኹም፣ ኩሉ ኣሎ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓፍትና ዮርዳኖስ ገብረ መስቀል፣ ኣደ ወንበር ናይ ማሕበር ደቂ ኣንስትዮ ኤርትራውያን ኣብ ዋሽንግተን ዲሲን ከባቢኣን ትርከብ እያ ማለት እዩ። እስከ ዮርዳኖስ ሓፍተይ፣ ሕጂ ምናልባት ነዞም ኩሎም ብመገዲ ሓፂር ማዕበል፣ ብመገዲ ሳተላይት፣ ብመገዲ ኢንተርነት ዝከታተሉና ዘለዉ፣ ነዚ ማሕበር እዚ ወኪልኪ ከም ኣደ ወንበር ማለት እዩ፣ እንታይ መልእኽቲ ከተመሓላልፍሎም ምደለኽ ንኩሎም ኣብ ሙሉእ ዓለም ዘለዉ? ንኩሎም ኣብ ሙሉእ ዓለም ዘለዉ፣ ኣጆኹም፣ ቀሪብና ኢና፣ ግን ክንቀርብ ከዓ ኩላህና ብሓደ ኮይንና ኣብ ሓደ ክንጥርነፍ እቲ ናይ ደቂ ኣንስትዮ ሕልሚ ዘሎ ማለት እዩ። ዋላ ኣብዚ ማሕበራና እውን ንሓስቦ፣ ንደልዮስ ንኩሎም ብኸመይ ኣብ ሓደ ነምፅኦም፣ ዓድና ክንኣቲ ብሓደ ተጠርኒፍና። እዚ ኩሉ ዘለዉ ብደገ ደለይቲ ፍትሒ ኣብ ኣዲስ ኣበባ ፅቡቅ ተኣኪቦም ቀንዮም፣ ከምኡ እውን ከምኡታት ዓይነት ኩሎም ብሓደ ተኣኪቦም። እዚ ዘሎ ናይ ኣውራጃ ፍልልይ መቸም ትሪኦ ኣለኻ። ንሱታት ደው ክብል ንላቦ። ንሱታት ጠጠው ኢሉስ ብሓደ መፂኦም ኣሕዋት ብሓደ ከምቲ ኩሉ ግዜስ ብሓደ ተቓሊሶም ዓድና ክንኣቱ፣ ንሳ ጥራሕ ከተእትወና ትኽእል። እዚ ነንሕድሕድካ ምንቑቓት ክገድፍዎ ከም ኣዴታት መጠን ንላቦ። ኤርትራስ ብጣዕሚ ንእሽቶ እያ። ብፍላይ ኣብዚ ደገ ኮይንካ ክትሪኣ ከለኻስ እቲ በውራጃ ተፈላለዩ ክወቓቐስ ገለ ክትሪኦ ከለኻስ ብጣዕሚ እዩ ዘሕዝነካ። ነዛ ዘይተጠቅም ንእሽተይ ዓዲ ከምኡ ጌርና ብሓደ ኮይንና እኮ ዘይከኣልናዮስ ከምኡ ኢልና ተፈላሊና ስርሑ እኮ ከይደና ስለ ዘይክእልስ ዓቢ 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 ለበዋ ንገብር ነቲ ናይ ኣውራጃታት ዘሎ ፍልልይ ኣወጊዶም ብሓደ መፂኦም ብሓደ ክቃለሱ ኣሕዋት ኩሎም ብሓደ ክኣትዉ። ርኢኺ ዮርዳኖስ ሓፍተይ፣ ሓንቲ ከማኺ ጓል ኣንስተይቲ ለባም ማለት እዩ መፂኣ ከምዚ ክዛረብ ከላ ተሰማዕነቱ ካልእ እዩ፣ ላዕሊ እዩ ክብለኪ ኢለ እየ። ካልእ ናይ እዚ ዋዕላ ናይ ኣዲስ ኣበባ ካብ ዘለዓልክዮ ከመይ ረኺብክዮ? ዕግብቲ ዲኺ? እስኪ ቁሩብ ትዕዝብትኺ ክሰምዕ ደስ ምበለኒ። ወል ከምታ ክብለካ ዝፀናሕኩ እየ፣ ማለት እቲ ኩሎም ተኣኪቦም ከምኡ ኢሎም ክሪኦ ዕግብቲ እየ። ግን ከዓ እቲ ኩሎም ድዮም ኩሎም ብሓደ ኮይኖም ከውዕልዎ እቲ I'm not sure እቲ ክልተ ኣበይን ኣበይን እዩ ተፈልዩ ዘሎ እንደ ክልተ ብርጌድ ንሓመዱ ኣሎ ክሰምዕ ከዓ ንሱ ከዓ እቶም ቀንዲ ብርጌድ ንሓመዱ እቶም ዝረኣናዮም ኣብቲ ኣዲስ ኣበባ ዋዕላ ዘካየዱ እዩ። ወል ብጣዕሚ በቲ ኣኼባስ ሕጉስቲ እየ። ዓይነይ ማለት ከምቲ ዝረኣኽዎ ከምኡ ዓይነት ተኣኪቡ ካብ ርሑቕን ቀረባን ተኣኪብዎ ክትሪኦ ሕጉስቲ እየ። ግን እቶም ንሶም ቀንዲ ድዮም ዋላ እቶም ዝተረፉ ቁሩብ ድዮም ዋላ ዝኾነ ይኹን ስብሓት ተኣኪቡ ክሪኦ I don't know ከም ዝበልኩ ኮይኖም እዮም እቶም ዝበዝሕ። Of course ሓደ ክንድዚ ኣብቶም ሓደ እንተሃልዩ የፍርሓካ እንድዩ። ክንድዚ ዓይነት ህዝቢ ካብ ኤርትራ ወፂኡ ክትሓስብ እውን። ግን ዋላ ይውሓዱ ሲ ብሓደ መፂኦም ክቃለሱ እቲ ከምኡ ዓይነት ዘረባ ከየስምዑና። ስፔሻሊ ነዴታት ሲ እዚ ክልተ ዝበሃል ነገር ሲ ሰብ ኣድኪምዎ እዩ ዘሎ እሞ ሓደ ኮይኖም ክቕፅሉ ተስፋ ገብር። እታ ትማሊ ዝነበረስ እቶም ዝተረፉ ከዓ ምስኦም ይውሓዱ ብዙሑ ተኣኪቦም ብሓደ ክኸዱ ተስፋ ገብር። ብሓደ ኮይንናስ ዓድና ክንኣቱ እሳ እያ ተስፋና። ብሓደ ኮይንና ንሕና ከዓ ንኩልና ናበይ ናበይ ከይበልና ከዓ ንኩሎም ሓጊዝና ዓዲ ክነእትዎም ዋላ ኣዴታት በቲ ንገብሮ ዓቕሚ ዋላ ካልእ እውን ኩሉ ተሓጋጊዙ ሲ ኣብ ሓደ ተተጠርኒፍናስ ክንገብሮ ዘይንኽእል ነገር የለን። ኣብ ሓንቲ ለይቲ ምፀንሐን ነይሩ። ኣያይ። ናይ ዓድና። ሕራይ። ዘሎ ሰብኣይ ሲ ሓንቲ ለይቲ ሳይምፀንሐን ብሓደ ኮይና ማለት ኣነ ኣነ ከይበልና ማለት ሲ just ኩላህና ንሓንቲ ኢና፣ ንሓንቲ ሃገር ኢና ንቃለስ ዘለና። እቲ ካልእ እምነቱ ተወሳኺ እምነቱ ዋላ ኣነ ትግራዋይ እየ እንተበለ ትግርኛ እየ እንተበለ ካልእ እንተበለ ሲ ግን ኩላህና ነታ ኤርትራ እታ ሓንቲ ሳላህና ኩላህና ኢንካም እታ ሃገር ናፃ ኮይና ክንረኽባ ኢና ንደሊ ዘለና። ስለዚ ብኣኣ ተቓሊስና ሲ በታ ኤርትራ ጥራሕ ነታ ኤርትራ ዝምልከት ሰሪሕናስ ክንኣቱ ዓድና ተስፋ ገብር። እቲ ካልእ ከዓ እቲ ካልእ ዘሎ ዮርዳኖስ ሓፍተይ፣ እታ ሃገር ነፃ ኮይና ክንሪኣ ኢልክን ነፃ እንድያ። እንታይ ናፃ እዩ ዝበሃል እዛ ሕጂ ዘላ ዮናታን ሓወይ። እወ ኖ። እዚኣ ናፃ እንተኮይና እሞ ሓራ ኮይና ክትብሊ ዲኺ? ሓንቲ ወይስ እንታይ ደ ይርአ ነይረ መሲልካ? እወ። ኣዴታት ሲ በቃ እዚ ስልጣን እያ ሒዘን ሲ ካበይ ናበይ ተሰሪዐን ርኤ። ኣብ ኬን በቃ ብጣዕሚ ዘሕዝን ብጣዕሚ ዘብኪ እዩ። ሕጂ ሲ ናፅነት ከምዚኣ ተኮይና ትነበር። እወ። እቲ መሬትና ነፃ ወፂኡ እዩ። መሬት እሞ እቲ ህዝቢ እኮ እዩ እንድሕሪ መሬት ናፃ እውን ኣይኮነትን ተኣሲራ እያ ዘላ። ማዕፆ ከምዛ መፍትሓ እኮ እንተደለየ ዝኸፍታ እንተደለየ ዝዓፅዋ ሲ እታ ኤርትራስ ሰላም ኮይኑ ምስ ኢትዮጵያ ኢላ ሓንሳእ ተኸፊታ ኣብኣ ተዓፅያ። ስለዚ ከምዚ ዓብዪ ማዕፆ መፍትሒ ዘለዋ ኮይና እያ ትስምዓኒ ኣነ ኤርትራ። ከምዚ ዓባይ ካንቸሎ ኮይና እያ ትስምዓኒ። ኣብ ትሕቶም ኮይና ሲ ትዕፆ ትኽፈት ካንቸሎ እዩ ገይርዋ ዘሎ። ስለዚ ንሱ እቲ ካንቸሎ ክፉት ኮይኑ ሰብ ከም ድላዩ ክነብር ሰሪሑ ክኣቱ ንሳ እኮ ዝደሊ ዘሎ ህዝቢ እምበሪ ኣብ እስር ቤት ክበሊ ዝኩሉ ናይ ስርያ ንርኢ ነርና ብቐዳማይ ማለት ኣብ ብዙሓት ዝሰምዖ ዘለኹ። ኣነ ቀልጢፈ እየ ወፂአ ካብ ኤርትራ፣ ባይተወ ብዙሕ ዝረኣኽዎ ሕማቓት ናይ የለን እንድዩ። እወ። ግን እዞም ኣሕዋተይ ክሰምዖም ከለኹ ሲ እዚ ደኣ እንታይ ኣለዎ? እዚ ናይ ሱርያ ደኣ እንታይ ኣለዎ? ኣብ ዓድና ዘሎ ከፍእ ክብሉ ከለዎስ እዚኣስ እንታይ እሞ? ካብዛ ዮርዳኖስ ሓፍተይ፣ ከዛርበኪ ኢለ እየ። ኦኬ? ተረዲኑ ኣሎ እምበር። ከምኡ ተዘይለኪ ሲ ኣይክትረስንን ኢኺ፣ ኖ? ሕጂ፣ ጸርፍኻ ኣቱ፣ ኣብ ጸርፍኻ ኣቱ ኖ። ኖ። ኣይትውዕልዮ እንትኾኒ። ዮርዳኖስ ሓፍተይ፣ ነዞም ኩሎም ዝከታተሉና ዘለዉ፣ ዮርዳኖስ ገብረ መስቀል ካብ ዋሽንግተን ዲሲን ከባቢኣን ኣደ ወንበር ናይ ማሕበር ደቂ ኣንስትዮ ኤርትራውያን እያ ምሳና ዘላ። ብወገነይ ዮርዳ ሓፍተይ፣ እተን ክፈልጠን ዝደሊ ሕቶታት ኦረዲ ተኪሰየን እየ። ንዕለት 22 ወርሒ 2 ፌስታ፣ ኣኼባ፣ ጉባኤ፣ ሰሚናር ከም ዘሎ ሓቢርክና ኣለኺ። እስከ ምናልባት ገለ ዝረሳዕክዎ ተሎ ወይ እዚ ኩሉ ተኸታታሊ ክሰምዖ ኣለዎ፣ ክፈልጦ ኣለዎ ትብልዮ እንድሕር ኣሎ ኮይኑ፣ እታ ማይክሮፎን ናባኺ ክገድፋ። Thank you ዮናታን ሓወይ፣ ብጣዕሚ ብጣዕሚ እየ ዘመስግን። ንኩሎም ኣብዚ ዝሰምዑና ዘለዉ ከዓ ተስፋ ገብር ክዕድሙልና፣ ኩሉ ከምፅኡልና፣ ኣዴታት ከማኽን ዝኣመሰላስ ክተባብዓ ይግብአን እዩ ዝብሉ ከዓኒ ክመፁና ክዕድሙልና፣ ሰብ ፀጋ እንተልዮም ከዓ ነዚ ኢቨንትና ስፖንሰር ክገብርዎ እውን ንላቦ። ስለዚ ይግብአን እዩ፣ እዚኣተን ሲ ክባራትዓ ዘለወን እየን ዝብሉ እንተኮይኖም ሲ ስፖንሰር ዝገብሩ እውን እንዳደለና ኢና። በቲ ከዓ ኩሎም ተዓዲሞም ክመፁ። ስለዚ ብጣዕሚ ብዙሕ ትሕዝቶታት ዘለዎ ኮንፈረንስ እዩ ክኸውን። ስለዚ ኣንስትኹም ሒዝኩም፣ ኣሕዋትኩም ዓዲምኩም፣ ሰብኡትኩም፣ ኣንስትኹም፣ ደቅኹም እውን እንተተኻኢሉ ክትመፁና ተስፋ ንገብር። ንኩሉ እቲ ዕድመ ንኩሉ እዩ። እወ፣ ሙሉእ ዘይጉደል ትሕዝቶ እዩ ተዳልዩሎም ዘሎ። እወ። ካብ ንግሆ ሰዓት 11 ጀሚሩ ብኣቆፃፅራ ናይ እንታይ ኢኹም ትብልዎ፣ ኢስት ኮስት? የስ። ካብ ሰዓት 11 ስጋዕ ሰዓት 11 ናይ ምሸት እዩ። እወ። ስለዚ ሲ ኩሉ ክመፁ ዋላ ህግደፍ ዋላ ዋላ ህግደፍ። ኦኬ። ተዋፂኣትክስ ክርኢ እየ። እወ፣ ይምፅኡ ከምዚ ናይ ሃለቃ ሓወይ ልቦም ኣብ ልቦም ተመለሱ ይሰኣኑን እንድዮም መቸም። እወ፣ እወ። ስለዚ ከምኡታት እንተሊኹም ምፁ ኣለና። ኣሕዋት ኢና። እዚ ሃገር ብሓደ ኮይና ነውፅኣ እያ። ኢሳያስ ፅባሕ ንግሆ መዋቲ እቲ ህዝቢ ይተራፍ እሞ ነዚ ህዝቢ ንርኢ፣ ወፅእ ህዝቢ ሪኦም ክመፁና ተስፋ ንገብር። ንፅበዮም ኣለና እኮ። ሓደ መዓልቲ ሓቅኹም ኢኹም ኢሎም ናባና ክመፁ እሞ እዛ ዓድና ብሓደ ክነውፅኣ። እሞ ዮርዳ ሓፍተይ፣ እዞም ህግደፍ እንድሕር ዌልካም ኮይኖም ዋላ ኣብዚ ናይ ዕለት 22 ሞዚ ደኣ ኣንዳዕዲዐ ባዕለይ ተገቲረ ክዕድሞም ኣለኒ። ስለዚ ኩልኹም ትሰምዑና ዘለኹም ሃገራውያን፣ ስራሕ፣ ትምህርቲ፣ ቆፀራ ኩሉ ገዲፍኩም ዕለት 22 ወርሒ 2 ኣብ ዋሽንግተን ዲሲ። ኣበይ እዩ ኤግዛክትሊ እቲ ድራሻ? ኣብ ካቶሊክ ዩኒቨርሲቲ እዩ፣ 620 ሚሽገን ኣቨኒው። ኦኬ። ኣብ ዋሽንግተን ዲሲ። ኦኬ። ካቶሊክ ዩኒቨርሲቲ ብዙሕ ግዜ ንገብረሉ ቦታ እዩ። ኦኬ። ኢሜይል፣ ቴሌፎን ኣብቲ ፍላየርና እውን ኣሎ እንድሕር ደኣ ክፈልጦ ዘይከኣለ ሰብ ሃልዩ ማለት እዩ። ኦኬ። ስለዚ ብወገነይ፣ ብወገን ቤት ፅሕፈት፣ ብወገን ኣያይ ኩሉ ወላ ሓንቲ ፀገም ስለ ዘየለ ብኣ ከም ትርከቡ ግበሩ። እቶም ደለይቲ ፍትሒ ከዓ ከምዛ ዝብለኩም ዘለኹ ኩሉ ገዲፍኩም ኣብኣ ትርከቡ ማለት እዩ። ዮርዳኖስ ሓፍተይ ብጣዕሚ የቐንየለይ። I hope እዚ ተዳልውዎ ዘለኹም ንዕለት 22 ዕዉት ንክኸውን ተስፋ ገብር። And I wish you all the best. ንዓኺ ከዓ ስለቲ ወርቃዊ ግዜኺ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግነኪ እፈቱ ዮርዳ ሓፍተይ። Thank you, thank you ዮናታን ሓወይ፣ ኣነ ብጣዕሚ የመስግነካ። ኣጆኻ። እዚ ሲ ከምዚ ዓይነት ኣይረኣናን ክትብል ኢኻ ሒዝና ክንመፅእ ኢና። ዝሓለፈ እውን ናባኻ ክንምለስ ኢና። ስለዚ ሲ ምስ ሓለፈ የራኽበና። Thank you so much. ብጣዕሚ እየ ዘመስግን።